ሰላም ዝኸበርኩም ተኸታተልቲ መደብ ቆሓይቶ ኢንተርቴይንመንት፣ ከመይ ቀኒኹም? ንሕና ኣምላኽ ይመስገን ጽቡቕ ኣለና። ኣብ ዘለኹሞ ሰላም ክትህሉ እንዳተመነና፣ ንሎሚ እምበኣር በሰላታ ሄዋን ዘርእስታ ኣብ ሓቀኛ ታሪኽ ዝተመርኮሰ ዛንታ 10ይ ክፋል ሒዝናልኩም ቀሪብና ኣለና። ከም ልሙድ ሸር፣ ኮመንት፣ ሳብስክራይብ፣ ላይክ ብምግባር ምስኡ እውን ዘይነጽፍ ርእይቶኹም ብምሃብ ክትከታተሉ ብኽብሪ ንዕድመኩም። መእተዊ ዝኸውን ገለ ካብታ ዛንታ። ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸዌ ዝኾነሉን ንሰብ ብሓደ ጫፍ መዚንካ ዘይናቱ ልምሲ ቀቢእካ ምጽላምን፣ ነዚ ኩሉ ኣጠቓሊላ ትኸይድ ዛንታ በሰላ እታ ሄዋን። ጸሓፊ ዛንታ መድሃነ ሓይለኣብ መዳ። ተረኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። ካብ ዝሓለፈ። እንታይ ዝበለ ሕልኽላኽ እዩ ወደይ፣ ኣንቲ ፊለይ። በል ደሓን ንኹሉ ንግዜ ንግደፎ። ግዜ ባዕሉ ንኹሉ ከጋልጾ እዩ። በሊ ማይ እሞ ተሓጸቢ፣ መግቢ ክንበልዕ። እወ፣ ኩሉ ግዜ ክፈትሖ እዩ ሙሴ ሓወይ። እንተዘይኮይኑ ድማ ኣነ ክከሶ እየ። ኣብ ህይወተይ ዝኾነ ክፍጽም እንተሓሲቡ፣ ኣንታ ሙሴ ሓወይ፣ ኢደይ ክተሕጽበኒ? ኖ፣ ደሓን ፊለይ፣ ተሓጸቢ ጥራይ። ብዘይ ብኣኺ መን ደለኒ እቲ ፊለይ? መን ደኣሉ ዝድውለለይ ሕጂኸ? ሶራ ኣቡሽ ዓርከይ፣ ሓንሳብ እስከ። ሓወይ እንድዩ ደኣ ዝድውል ዘሎ። እንታይ ኮይኑ ደኣ ብረሲት ይድውል ኣሎ? ሄሎ ዳኒ ሓወይ፣ ከመይ ቀኒኻ? ሰላም ድዩ? ስቕ በል፣ ሓወይ ኣይትበለኒ ንስኻ። ሓወይ ኣይኮንካን። ከማኻ ሓዊ የብለይን ኣነ። እንታይ ኣሎ ሓድሽ ነገር ዳኒ ሓወይ? 10ይ ክፋል ይቕጽል። ምሳኻ ደኣ እንታይ ኮ ልሳን? ክትፈልጥ፣ ኩሉ እቲ ትገብሮ በጺሐ እየ። ናይ ብሓቂ ግን ድርባይ ሰብ ኢኻ። ጓል ከም ዝሰኣንካስ ምስ ሕምምቲ፣ እሞ ድማ ብጽላለ ዘምጸቶ ሕማም መራገፊያ ክትከውን። በቃ እታ ርእሳ ካብዚ ንላዕሊ ክትሓስብ ዓቕሚ የብላን። ኣታ ከመይ ዝበሉኻ ሰብ ኢኻ? ኣቦይ ኣይስማዕ እዩ ዘብል። ውላዱ ከም ዘይኮንካ ምነገረካ ነይሩ። በቃ፣ እዚ እቲ ትምህርትኻ? ብላሽ። ፊልሞን፣ ኣሕፊርካኒ። ሰባት ደው ኢሎም ሓውኻ ከምዚ ኮይኑ ክብሉኒ የሕዝን እዩ። እንታይ ኢኻ ትዛረብ ዘለኻ? ኣነ ብፍጹም ክርድኣኒ ኣይከኣለን። ተኽኢልካ ምነገርካኒ ዶ? ሰብ ደው ኣቢለ ኣለኹ። ኣነ ድማ ከም ሓወይ ደሃይ ክትሓትት ዝደወልካ መሲልኒ እምበር፣ ለካ ንስኻ ነገር ተሓንቂጥካ ኢኻ መጺኻ። በል ክትፈልጥ፣ ኣነ ኣብ ህይወተይ ድላየይ ክውስን ዝኽልክለኒ ሰብ የለን። እቲ ንነብሰይ ይጎድእ ዘይበልኮ ተግባራት ክሳብ ዘይፈጸምኩ ድላየይ እገብር እየ። ምናልባት ግን እቲ ሓሲብካዮ ዘለኻ ዘረባ ካብ ሓቂ ዝረሓቐ ከይከውን እሞ ከይትሓፍር። ኣቦታትና ክምስሉ እንታይ ይብሉ ነይሮም መስለካ? ዘረባ ሓደ መጽደፊ፣ ዘረባ ክልተ መትከሊ ይብሉ ነይሮም። ንስኻ ድማ ከይትጸድፍ እሞ ሓውና እንዳበልና ከይንሓዝን። ሓሳብካ ኣፍስስ፣ እቲ ሓቂ ክነግረካ። ምናልባት ፊልሞን ሰሪቑ ኣይብሉኻን ይኾኑ፣ ግን ድማ ኣፍቂረዮም ኢሎምኻ ዝኾኑ። ግን ኣይትጋገ። ፍቕሪ ብዕጫ ዝዕደል ኩዕሶ ናይ ዓዲ እንግሊዝ ኣይኮነን። ግን ንምንታይ ዝኾነ ሰብ ኣክንዲ ንባዕሉ ውራይ ዝውከስ ንኻልእ ሰባት ሓቲቱ ኣንፈት ዝቕይር? ንምንታይ ከም ሓውኻ ሓቅነት ክትፈልጥ ዘይትደሊ? በቃ ሓውኻ ክንሰይ የሕሊፍካ ሂብካኒ? ኣይትጋገ ዳኒ ሓወይ። ኩሉ ሓወይ ዝብለካ ፈታዊኻ ኣይኮነን። ከም ላማ ዝምብልሑ መልሓስ ሒዙ ከም ዝዛወር ክትፈልጥ ኣለካ። ክንደይ ሰብ ኣለዉ ነገራት በቲ ሓቂ ዘይኮነ ዘይናቱ ልምሲ ሂቦም ዝጥምዝዙ። ንስኻ ድማ ከም ሮቦት ብሰብ ኣይትማእዘዝ፣ ሃዲእካ ናይ ምርድዳእ መንፈስ ይሃልኻ። ኣነ ሓውኻ እየ። ዋላ እቲ ትብሎ ዘለኻ እንተወዓልኩዎ ከተረድኣኒ እምበር ንፋስ ከድርበኒ ኣይትጉየ። ንዓይ ንምጉሓፍ እምበር ምሳይ ንምዕራቕ ዝደክም ሰብ የለን። እቶም ሕጂ ሕውነትና ክበትኩ ዝጽዕሩ ዘለዉ ሰባት ጽባሕ ክርሕቁኻ እዮም፣ እመነኒ። ኣነ ግን ኩሉ ግዜ ኣለኹ ብጎድንኻ። ሓዊ ንሓዊ ሃዲኦም ዝወሓጡ እዮም ሰላም ዘስፍኑ። እምበር ከም ኣድገ በቕሊ ንዝረኸብዋ ጉሻ ንኽበልዑ ምስ ዝሸናድሑ ዘለዎም ጸጋ እዮም ዘጥፍኡ። ዘለና ሕውነታዊ ስጋ ኣይንብተኮ በጃኻ። ፍረ ዘረባይ ኣይተረድኣካን ማለት ድዩ? ከም ገመል ትግዕር ዘለኻ? በል መታን ጽቡቕ ገይሩ ክበርሃልካ፣ ምስታ ሸርሙጣ ትገብሮ ዘለኻ በጺሐ እየ። ዝኽወል ወረ ከም ዘየለ ክትፈልጥ ኣለካ። ሕሉፍ ሓሊፍካስ ምስ ተሰካሚት ኤድስ? ኣንታ ኣይትሓፍርን ዲኻ? ነታ ህይወትካ ኣይትሓስበላን ዲኻ? በቃ ከም ሓደ ቁማርጂ ህይወትካ ኣብ ቀዛፊ ሕማም ተትሕዛ? ብዝኾነ ኣነ ከም ሓውኻ ክምዕደካ እየ። ምስማዕ እንተ ኣቢኻ ግን ኣነ ኣይፈልጠካ፣ ንስኻ እውን ከምኡ ኣይትፈልጠንን ኢኻ። ንስድራ ድማ ብዘይ ዝኾነ ሕብእብእ ክነግሮም እየ። ኣብ ዓሌትና ከማኻ ሓደ ረሳሕ ከማን የብልናን። ዳንኤል፣ ካብዚ ንላዕሊ ኣነ ክጻወረካ ኣይክእልን እየ። ምናልባት ዓቢ ሓወይ ኢኻ፣ ደፊረ ክዛረበካ ኣይግብኣንን እዩ። ግን እቲ ትዛረቦ ዘለኻ ኣይኮነን ንኸድፍረካ፣ ናብ ካልእ ሳዕቤን ዝወስድ እዩ። እዛ ትብላ ዘለኻ ጓል ምሳይ ዝኾነ ዝመስረተቶ ዝምድና የብላን። ደሓር ከኣ ካብ ትብሎ ዘለኻ ሕማም ናጻ እያ። ኣስተውዕል፣ መንነት ሰባት ከይፈለጥካ ብይመስለኒ ምዝራብ ክሃስየካ እዩ። ነዚ ኩሉ ዝብለካ ሰብ በራኺ ምዃኑ ይፈልጦ እየ፣ ግን ሓቅን ወርቅን እንዳሓደረ ክደምቕ እዩ። ኣብቲ ናይ ጽባሕ ድምቀት ብሓቂ ከይትሓፍር፣ ርእስኻ ካብ ሕማቕ ሓሳብ ምሕሳብ ኣወግድ። ሰባት ኣክንዲ ሃዲኦም ዝሓስቡ፣ ከም ንፋስ በረኻ ንቕድሚኦም ስለ ዝጎዮም፣ ኣብታ ትመጽእ መዓልቲ ርእሶም ዘድኑ። ሓወይ ኢኻ፣ ክትወድቕ ኣይደልን እየ። ከምዚ ቆሎ ጥጥቖ ዘረባ ክትመጽእ ከለኻ ግን፣ እቲ ሓዲድ ናይ ህይወትካ ስሒትካ ከይትጸድፍ ይፈርሕ። በራኺ መጻወዲኡ ገይሩ ከየጸልለካ ከሎ ተጠንቀቐሉ። ጉድ በራኺ ምስታ ጽባሕ ትበርቕ ጸሓይ ክቃላዕ እዩ። ኣሰርካ ከይርከብ ካብ ኣእዳውካ ኣልዒልካ ከም ጲላጦስ ሕጹብ ኩን። ኣብ ብዙሕ ነገራት መወሰኽታት ኮኑ ሸጠናዊ ሓሳብ ከምጽኣልካ እዩ። እዚ ምስ ትቕበሎ ግን ዕንወትካ ከም ሓደ ፓላሶ ብዘይ ሰረት ዝተነድቀ ኣይሶም ሳልስቲ ዝፈርስ ክኸውን እዩ። ናይ መጻኢኻ ሰረት የዕሙቕ። ጽባሕ ኣብ ዝግበር መምዘኒ ውጽኢት ክትዕወት። ዳኒ ሓወይ ግን ክሳብ ሎሚ ንቑሕ ኣስፊሑ ዝሓስብ ኢኻ ትመስለኒ ኔርካ። ከምዚ ኣተሓሳስባኻ ትውንን ኣይመስለንን ነይሩ። ግን ርግጸኛ እየ፣ እዚ ሕጂ ሒዝካዮ ዘለኻ ገጸ ባህርያት ናይ በራኺ እዩ። እምበር ገጸ ባህሪ ሓወይ ደኣ ብሕልና ተሸፊኑ፣ ጽባሕ ከይትመጽእ ፈሪሑ ምስ ሓቂ ይቃለስ ከም ዘሎ ኣይስሕቶን እየ። ኡፍ፣ ኣታ ቆልዓ፣ ኩሉ ነገር እኮ ምርዳእ ኣብዩኒ። መንኩም እዩ ሓቀኛ፣ ንሱ ወላ ንስኻ? ግን ካብ ምንታይ ተበጊሱ ከምዚ ዓይነት ወረ ከምጽኣለይ ክኢሉ? ብዘይ ኣሰር ናይ መገዲ መራሒ መኪና ከም ዘይብገስ ዝስሕቶ ይመስለኒ። እሞ ኣበሃህላኻ ንሱ ዝፈልጦ ሓቂ ኣሎ ማለትካ ድዩ? ኣታ ዳኒ ሓወይ እመነኒ፣ እቲ ሓቂ ከምዚ ዘዕለካ ዘይኮነ ካልእ እዩ። እዛ ትብላ ዘለኻ ጓል ኣብ ልብያ ዘሳቕያ ዝነበረት እያ። ንሱ ከይኣክል ድማ ብዘይገበረቶ እንዳጸለመ ካብ ሰባት ከም ትንጸል ይገብራ ኣሎ። ሕማም ዘይብላ ሕማም ኣለዋ ይብል። በቃ ሕማቕ ናታ እምበር ጽቡቕ ናታ ኣይሓስብን እዩ። ንዓይ ድማ ክሕግዛ ስለ ዝረኣየኒ እዩ ርክብ ከም ዘለና ገይሩ ነጊርካ። ንስኻ ደኣ እንታይ ሓጊዝካያ? እታ ጓል ሓደጋ ናይ መኪና ኣጋጢምዋ ነይሩ። እቲ ምስኣ ዝነበረ ሰብ ድማ ቋንቋ ናይዚ ዓዲ ጽቡቕ ስለ ዘይመልኽ ክትርጉመሉ ከይደ። ኩሉ እቲ ኣለዋ ዝብሎ በራኺ ድማ ኣብቲ ሕክምና ቸክ ከም ትገብር ነቲ ዶክተር ተዛሪበዮ። እቲ ዶክተር ድማ መርመራ ገይርላ። በቃ ናጻ ምዃና ድማ ነጊርኒ። እመነኒ ዳኒ ሓወይ፣ ካብ ዝብለካ ዘለኹ ሓቂ ካልእ ዝፈልጦ ነገር የለን። በጃኻ ካብ ሓውኻ ንጓና ኣይትእመን። በራኺ ሰላሕ እንዳበለ ዝጓዓዝ መንደላይ ተመን እዩ። ብመርዙ መወፈሪኡ ከይገብረካ ከሎ ካብኡ ርሓቕ። በራኺ ካብ ንሰናይ ንሕማቕ ዝብርሆ ሰብ እዩ። ኣብዛ ዓለም ዘሎ ሰብ ድማ ብደም ኣእዳዉ ክሕጸብ ዝደሊ ሰብ እዩ። ኣነ ርግጸኛ እየ፣ ኣብ ልዕሊ ፍልማዊት ስጉምቲ ንክትወስዱ መንገዲ ከም ዝሓበረካ። ገንዘብካን ህይወትካን ከይትኸስር ተጠንቀቕ። ኣብ ዓዲ ሕጊ ኢኻ ዘለኻ። ንሱ ሳራ ናይ ሊብያ ኣብ ዓለም ሕጊ ከም ዘየለ ምሂርዎ እዩ። ካብ ከምዚ ድማ ነብስኻ ባዕልኻ ተዘርሒካያ፣ በዓል በራኺ ንጸርፊ እዮም ዘገምግሙኻ። ዳንኤል ብዘረባ ሓዉ ተገሪሙ ርእሱ ደፊኡ ስቕ በለ። እቲ ዝብሎ ዝነበረ ድማ ሓቂ ከም ዝኾነ ክስሕቶ ኣይተጸገመን። ንበራኺ ኣብቲ ስራሕ ከም ዝዋፈር ዝነበረ ይፈልጦ እዩ። ግን ክሳብ ክንድኡ ረሳሕ ህይወት ዝውንን ኣይመሰሎን። ከይፈተዎ ድማ ንገዛእ ነብሱ ክውንጅል ጀመረ። ኣታ ኣነስ ከመይ ዝበሉኒ ድርባይ ሰብ እየ። በቃ ዝኾነ ነገር ከይፈለጥኩ ስቕ ኢለ ይሓርቕ። ኣንታ ነቲ ቆልዓ ዝጸሓፍኩላ ከማን ከይረኣየቶ ከላ ክድምስሶ። ንሳ ምስ ትሪኦ ንገዛ ክትነግሮም እያ። ዳንኤል ንዮርካቤል ሓፍቱ ዝጸሓፈላ መሰጅ ክድምስሶ ተጓየየ። ፊልሞን ዳይ ሓዉ ብምህጣሙ ኣሻቒልዎ ህላውነቱ ከረጋግጽ፣ "ኣለኻ ዶ ዳኒ ሓወይ?" በሎ። ዳንኤል ሓንቲ ርእሲ ከላቶ ክንሳ ከም በዓል ሰለስተ ርእሲ ናብ ሰለስተ ሓሳብ ተጸሚዱ ጸኒሑ ብስንባደ፣ "ኣለኹ" በሎ። ቃላቱ ብቁርጽራጽ ቃላት ተዓብሊሎም። "እንታይ ደኣ ኣብ ሓሳብ ዝኣተኻ ትመስል? ዳኒ ሓወይ፣ ሕጂ ኣይትጨነቕ። ከም ሰብኣይ ኩሉ ከብድኻ ጌርካ ንቑሩብ መዓልቲ ሓቅነት ክትፈልጥ ጸዓር። ድሕሪ ዝሰማዕካዮ ሓቂ ድሌትካ ትውስን። ሕጂ ዘጨንቕን ዘበሳጩን የብልካን።" ኣታ ፊላ ሓወይ፣ እንድዕል በጃኻ። ኣስተውዒልካ ዘይትኸዶ ጉዕዞ ክኸፍእ ድኻምን ነብሰ ውርደትን እዩ ዘስዕበልካ። በቃ ደሓን፣ ደሓር ክድውለልካ እየ ብመሰንጀር። ሕጂ ቴሌፎነይ ረሲት ትውዳእ ኣላ። እሺ ሕራይ በቃ ክጽበየካ እየ ዳኒ ሓወይ። ፊልሞን ንሓዉ ተፋንዩ ናብ ናይ በይኑ ባቡር ተሰቒሉ ክሓስብ ጀመረ። ሓዲዳ ከይትስሕት እታ ተሰቒልዋ ዝነበረ ባቡር ዝሰግአ ክመስል ሕሉፉን መጻኢኡን ናብ ሓሳቡ እናምጽአ ክሓስብ ጀመረ። ፊላ ዓርከይ፣ ሓውኻ ደሓን ድዩ? እንታይ ክብለካ ጸኒሑ ክሳብ ክንድዚ ብሓሳብ ትዕዘር ድኣ? ደሓን እዩ ኣብሹ ሓወይ፣ ተኺኢልካ ንኺድ እሞ ገዛ ነብሰይ ክሕጸብ። የዕሪፍና ደሓር ዕላልና ንቐጽል። በቃ እሺ፣ በል ንኺድ ገዛ። ሙሴ ካብ ትማሊ ይረኣኽዎን፣ ገዛ ምናልባት እንተመጺኡ ደሃይ ክንገብር። መን እዩ ሙሴ ኣብሹ ዓርከይ? ሙሴ እቲ ወዲ ገዛይ ኣይትፈልጦን ኢኻ። ጋሻ እዩ ንዛ ዓዲ። ኦኬ ሕራይ ንኺድ። ወላ ብኡ ጌርና ንኸይድ ንገዛ። ግን ዘይትድውለሉ ዝነበርካ? ተሌፎኑ ተዓጽያ ዘላ። በቃ ብኡ ጌርና ንኸይድ ንገዛኻ፣ ጸገም የለን። ፊለይ፣ ዛንታ ሳምን ኣዴኽን እኮ ክሰምዕ ከም ስርዓት ሃሪፈ ዘለኹ። እንተ ኽኢልኪ በጃኺ ኣዕልልኒ። ሙሴ እታ ሒዝዋ ዝነበረ መፍልሒ ሻሂ ኣብ ጣውላ እንዳቐመጠ ንፍልማዊት ዛንታ ክትቅጽለሉ ተወከሳ። ፍልማዊት ቅድሚ ዕላል ምጅማሮም እቲ መሊሳቶ ዝነበረት ክዳን ስለ ዝጸለአቶ ፈኲስ ቱታ ተልይዎ ክህባ ተወከሰቶ። ሙሴ ሓወይ፣ እዚ መሊሰዮ ዘለኹ ክዳን ብጣዕሚ ረሲሑ ኣሎ። ካልኣይ ከኣ ከቢዱኒ ጸሊኤዮ። ፍኹስ ዝበለ ተሃልዩካ ሃበኒ፣ እዚ ክቕይሮ። ሙሴ እዚ ኩሉ እንዳረኣያ ክዳና ረሲሑ ከምኡ ዘይምባሉ ንነብሱ ክወቕሳ ጀመረ። ሕራይ ክመጽእ እየ ኢልዋ ድማ ናብ መደቀሲኡ ኣተወ። ካብ መደቀሲኡ ናይ ላዕልን ናይ ታሕትን ናይ ቱታ ኣምጺኡ ንኽትመልሶ ሃባ። ፍልማዊት ባዕላ ክትመልሶ ዓቕሚ ከም ዘይብላ ምስ ፈለጠት፣ ሳሚ፣ ባዕልኻ እባ ቀይረለይ። እንታይ ደኣ እንዳፈለጥካ ክዳን ጥራይ ትህበኒ? ምስ በለቶ፣ ሙሴ ገሪምዎ ስቕ ኢሉ ጠመታ። ፍልማዊት እውን ንፈለማ ግዜ ስም ሳሚ ንኻልእ ወዲ ኣዳም ተጋግያ ጸዊዓቶ። ምስሊ ሳምን ሙሴን ድማ ኣብቲ ሽዑ ህሞት ኣብ ሓንጎላ ሰኣለቶም። ንኽልቲኦም ድማ ከተወዳድሮም ጀመረት። ክልቲኦም ካብ ነንሕዶም ዝፈሊ ስነ ምግባር ኣየርኣየትሎምን። ክልቲኦም ኣብ ህይወታ ገዚፍ ቦታ ከም ዘለዎም ብርእሰ ተኣማንነት ኣረጋገጸት። እቲ ኣብቲ ሕክምና ዝበለቶ ቃል ድማ ከጣዕሳ ጀመረ። ነቲ ደሪቑ ዝጥምታ ዝነበረ ሙሴ ድማ የዒንታ ጨምቲላ ሰሰሪቓ ጠመተቶ። ሙሴ ነቲ ስቕታ ክሰብር ዝደለየ ክመስል፣ "እሞ ፊለይ፣ ኣነ ክቕይረልኪ?" እንዳተሰከፈ ቃላት ውጽኦም። ፊልማዊት ዘረባ ሙሴ ካብ ስክፍታ ነቒሉ ከም ዝወጽእ ዘሎ ዝተገንዘበት ክትመስል፣ ሙሴ ሓወይ፣ ምስ ሳሚ ትመሳሰሉ ኢኹም። ኣነ ካብኡ ፈሊየ ኣይርእየካን እየ። ሓወይ ኢኻ። ደሓን ቀይረለይ፣ ኣጆኻ ኣይትሰከፍ። ሙሴ ብስክፍታ ዝዓብለሎ ቃላት ሕራይ በላ። ኣብ መንጎ ድማ ወድነቱ ክስዕሮ ዝደለየ ክመስል ናይ ፍርሃት ረሃጽ ኣካላቱ ኣጠልቀዮ። ኣብራኹ ምቁጽጻር ሰኣነ። ኣካላት ፊልማዊት ምስ ረኣየ ድማ ዝያዳ ስምዒቱ ክቋጸረሉ ኣብ ዘይክእል ደረጃ በጽሐ። 11 ክፋል ይቕጽል።